ታንስአ እምነ ሙታን
አላ አማን በአማን ተንሥአ እምነ ሙታን ቀደሳ ወአክበራ ኩሎን መዋዕል ቀደሳ ወአክበራ እምኩሎን መዋዕል አልዓላ አማን አላ አማን አላ አማን አልዓላ አማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ ኩሎን መዋዕል አልዓላ አማን ተንሥአ እምነ ሙታን
ሲካ ቀዳሜ ዛቲ ፋሲካ ቀዳሜ በከመ ይቤ ያዕቆብ ዘሥሩግ ዛቲ ፋሲካ ቀዳሜት ሕግ በከመ ይቤ ያዕቆብ ዘሥሩግ በከመ ይቤ ያዕቆብ ዘሥሩግ ዛቲ ፋሲካ ቀዳሜት ሕግ ዛቲ ፋሲካ ቀዳሜት ሕግ በከመ ይቤ ያዕቆብ ዘሥሩግ በከመ ይቤ ያዕቆብ ዘሥሩግ ዛቲ ፋሲካ ቀዳሜት ሕግ ዛቲ ፋሲካ ቀዳሜት ዛቲ
ፋሲካ ዛቲ ፋሲካ ቀዳሚት በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ዛቲ ፋሲካ ቀዳሚት ዛቲ ፋሲካ ቀዳሚት ዛቲ ፋሲካ ቀዳሚት በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ዛቲ ፋሲካ ቀዳሚት ዛቲ ፋሲካ
ዛቴ ፋሲካ ቀዳሜት በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቴ ፋሲካ ቀዳሜት ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት በከመ ይቤ ያዕቆብ ዘስሩግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሜት ዛቲ ፋሲካ ቀዳሜት በከመ ይቤ ያዕቆብ ዘስሩግ
ዛቴ ፋሲካ ቀዳሜ ፋሲካ ብሂል ማይዶት ቢል በዘቦቱ አዶነ እሞት ውስተ ሕይወት ፋሲካ ብሂል ማይዶት ብሂል በዘቦቱ አዶነ እሞት ሃሌሉያ ፋሲካ ብሂል ማኢዶት ብሂል በዘቦቱ አዶነ እሞት ውስተ ሕይወት ፋሲካ ብሂል ማኢዶት ብሂል በዘቦቱ አዶነ እሞት ውስተ ሕይወት ፋሲካ ብሂል ፋሲካ ብሂል ማኢዶት ብሂል ማኢዶት ብሂል ፋሲካ
ፋሲካ ብሂል ፋሲካ ብሂል ማኤዶት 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 ብሂል ማኤዶት ማኤዶት ብሂል ፋሲካ ፋሲካ ብሂል ማኢዶት ብሂል ፋሲካ ብሂል ማኢዶት ኢዶት ብሂል ማኤዶት ብሂል ፋሲካ ብሂል ማዕዶት ብሂል ፋሲካ ብሂል ማዕዶት ማዕዶት ብሂል ማዕዶት ማዕዶት ብሂል ማዕዶት ፋሲካ
ፋሲካ ፋሲካ ፋሲካ ብሂል ፋሲካ ብሂል ማኤዶ ማኤዶት
ውስተ ፋሲካ ብሂል
ማኢዶት ማኢዶት ብሂል ፋሲካ ብሂል ፋሲካ ብሂል ማኢዶት ማኢዶት ብሂል ማኢዶት ማኢዶት ብሂል ፋሲካ ብሂል ማኢዶት ብሂል ፋሲካ ብሂል ማኢዶት ማኢዶት ብሂል ፋሲካ ብሂል ማኢዶት ብሂል ፋሲካ ብሂል ማኢዶት ብሂል ፋሲካ ብሂል ማኢዶት ማኢዶት ብሂል ፋሲካ ብሂል ማኢዶት ብሂል በዘቦቱ አዶነ እሞት ውስተ ሕይወት
ፋሲካ ብሂል ማኢሎት ብሂል ፋሲካ ብሂል ማኢሎት ብሂል በዘቦቱ አዶነ በዘቦቱ አዶነ እሞት ውስተ ሕይወት ፋሲካ ብሂል ማኢሎት ብሂል በዘቦቱ አዶነ እሞት ውስተ ሕይወት ሃሌሉያ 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 ይእቲ ማርያም እምነ ወእሞ ለእግዝእትነ ሰአሊ በእንቲአነ ከመ ይምሃረነ ወይሳለነ ያሰሪ ኤርቶ ላኤልየነ
ሰንበተ ለዕረፍተ ዚአነ ወሰላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያህሉ ማእከል ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮ ሙዚን አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳይል ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእመቲከ ለዓለመ ዓለም ቅዱስ ቅዱስ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ
ቅዱስ እግዚአብሔር ቅዱስ ኃያል ቅዱስ ያዘይ ዘተንሥአ እሙታን አመ ሣልስት ዕለት አርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩነን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሳሃለነ ለእግዚአብሔር ርቶ የደሎ ጎይታና አኻ ኩሉን ዝበጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና ወንኩልጦ ብሓያት ዝኾንካ ጎይታና ንጎ ምስጋና ንውፍኤልካ ኣለና ባዕሉ ዝምሕረት ናይ ነፍሲ ጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳን ዝዓርብ ናይ ብቕልቲ ኻሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብዘይተፈጠርካ ብኣት ዝበጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍና ተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣብ ጎይታ ንኽነበረትካ ንጹህ ምስጋና ንውፍእ ኣለና ህዝቢ ከዓ ንዓኻ የመስግኑ እግዚኦ
ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ፈጥረ መዝገብ ጥበብ ረዳእ መንፈስ ኮኑ ዝሃብተ ብትመምር ቅዱሳን መሰረት ዓለምን ዝኾንካ ጸሎት ንጽሓን ትቕበለ ወልድ ዋህድ ናኻ ነመስግን ኣለና። ቀዳማይ በኽርና ያብቃና ዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ከኦ ነብሪ ዘይብሉ ንጽሓቦ ጻጽየን ቁንቁንን ዘይባላሽ ሃብ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ መስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒቅ ኣብ ብፍቓድ ኣቦኻ ብርሃኻልና ካብ መዓሙ ጸልማት ብርሃን ኣውፃኸና ካብ ሞታ ድንካ ህይወት ኣብካና ካብ ባርነት ሓራ ኣውፃኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኣምላኽ ባዕልኻ ኻ ዘቕረብካና ስለዚ ኦጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓ ከነመስግን ብርሃን ኣበልና ህዝቢ እውን ንኣኻ ይውድሱ ንስኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስናይ ዘለኣለም መንግስትኻ እዚ ምስጋና ዝልክን ሳልሳ ግዜ ካብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኩሎም ዞሮ ኩሎም ነፍሳት ጻድቃን ባዕኻ ጸኒዖም ነብሩ መናፍስቲ ዘውፅኦም ሓስም ኣብላት ከዋና ዘደኸ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀገም የጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽር ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኺን ዝናዘዞም ነቶም ጻመው ድማ ብመስቀሉ ዝበጀኦም ተወከልና ኩሉ መዓት ካባና ዝመልስ ሰንደርቕ ንስኻ ኢኻ ወጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምንትኻ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኩሉና ኣሽትን ዓበይትን ንመመሓደርን ህዝቡን ንጓሳን ንመጓስን በመረት ክሓልሉ ወጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓ ንውሉድ ወለዶን ዘይውዳእን ዘለዓለም ዓለም ዘየሃልቅ ለዓለም ዓለም አሜን ጸጋ ዘእግዚአብሔር ያሃሉ ምስለ ኩልክን መንፈስ ሰብሖ ለአምላክ ርቱዕ ይደሉ አጽንኦ ህልና ልብክ አቡነ
እግዚአብሔር አብ ውሃን ብርሃኒ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝኩሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርኽ ዘይዕለፈ ሓጎስ ዝህብ ካብ መዓንቀፍ ጸልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባኻ እናእምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ በንፍራን ብምርዓድን እትልሙና ነፍሲ ዘይትነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈሊጡ ፍቓዱ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማህሌት ሰማዒ ኦጎይታን ልምነካ ኣለና ስምዓና ንዓኻ ንምስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦጎይታ ንሕና ባሮትካ ንመስግነካ ኣሎና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት መርኮስ ንዕውራት ብርሃን ንዓንካሳት እግርን ለምፀማት መንፂ ብሕማም ተታሕዙ መሕወይ ንፀማማት ዝኮንካ እዮም መዘልፎን ፀልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ዝዓብለሉ ቅዱሳኑ ዘብሪ ፀሓይ እዩ ብምድብ ፍትሃዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእክቲ ፈጠርካ ኣብ በኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየት ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መስተንክር እዩ ወጎይታ ምእንቲ ዝንሕና ባሮትካ ንውድሰካ ኣሎን እግዚኦ ጎይታ ነዚ ቅዱስ ምስጋና ንሳልሳይ ግዜ ካብ ኣፍና ነባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ መትክን ስዕር ገበርካና ካብ ሰብ መራሕቲ ክኾንኹ ነቶም ብኣኻ ዝኣምኒ ቅንሕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረክስ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ከምካ ድማ ዓረካና ኣጎይታ ነቶም ድልሙንኻ ስምዓዮም ወጎይታ እዞም እንድልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ድዓወት ሃበና ካብ ምትላት ፀላእ ክንሕሎ ዘይቋርፅ ፀሎት ሃበና ኦ ዘላለማ ክስማ ንመበለት ኣፃናና ዘኽታማትካ ተቐበል ብሓጢኣት ንክሮ ስብረትካ አንፅህ ንዓያሻ ኣለብን ጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ወጎይታናን ኣምለኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ አምላክነ መንግስት ብሩክ አሜን ጸጋሁ ለእግዚአብሔር ያሃሎ ምስሌክሙ ምስለ መንፈስ አየኮትዎ ለአምላክ ያድሃን ነብስናን ዝኾንካ ዘይትልወጥና ኻና መሰረተ ህባትን ዓቃብ ኣልባብና ናይ ልብናና ዘብራኸልና ጸልማት ሕናናውን ኣርሒቅ ካብናትካ እምረ ዝኸለልካና ንስኻኻ ነትንትፋቶፌ ናይ ጥንሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈ ነትጠፈ ደለኻዮ
ብሞት ወድኻ እንተበጀኻዮ ጎይታ ምእንቲ ዝንሕና በረትካ ንመስክነካ ኣሎና نسيبك ጎይታ ንውድሰካ ኣለና ሊቃነ መላእክቲ ብዘይኳነ ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ባኮቴትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልኡ ዝኾነ እወ ተባሃሪ ሰብ ንምድሓን ብስጋ ተገልፀ ካልካ ባሮታት እያ ተሓራኸተ ሓራ ዘውፃን ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርአን ጭኑ መንፈስ ሰለት ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓትያት ተዋሒጦም ሳኻይ መድሓኒ ንጥሙያት ዝሓሉን ክፋዓት ዝበቀለሎም ዓርቂ እመናን ንዛርካን ዘምስክረሎም ንፅሓን ማሕደር እዮም ብፅድቂ ንዝፅውዕዎ ሰማዓይን መበለት ገዳኒ ንዘኽታማት ዝኣሊ ነታ ምራብ ዝጋና እምነትን ጓዕ መንፈስን ኣብ ፀጋን ሓይልን ክትከውን ተኸለ ቤተክርስትያን ቅኑ መርሃ ዝብኦ ጎይታ ከየረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻ ብፍቅሪ ወድኻን ጎይታና ኢየሱስን ብኦ ምስጋናን ፅኑዓቱን ዘለካን ዘለኣለም ኣለም ዘበቱ ለከ ስብሃት ለዓለም ኣለ አሜን አሜን ይበሉ መላእክተ ሰማይ በችዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና የቅረበ ሀለ አምላክ ረበለልና ጸለና የጸሎት አምላክ ማዘምርና የመዝሙር ኣብ ቅድሜኻ ቅቡል ግበረልና አውደ ዓመትና ባርኸልና ቀድሰልና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢአት ድማ ናብ ግብሪ ፅድቂ እንትንስኣሉን እንሰጋገረሉን ትንሳኤ ግበረልና እዚ ኩሉ ኣብ ዓለምና ዘሎ ሕማቕ ነገር ንሪኦ ንሰምዖ ዘለና ድማ ኣርሒቕካ ኣምላኽና ንጉስ ምሕረት ንስኻ ኢኻ እሞ ምሕረትካ ውርደልና ሰላምካ ለኣኸልና ኣብ ሕማም ኣብ ስቃይ ኣብ ሓዘን ኣብ ጥሜት ኣብ ቤት ማእሰርቲ ኣብ እህንታን ኣብ ጭንቂ ዘለው ድማ መሰሮ ፍጠረሎም ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበኒ ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ክድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ፍርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ኣሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሚን ተሳሃልከ እግዚኦ ምድረከ ፍጹመ ንጉሰ ንጉሰ ኮነንዎ አይሁድ ተካፈሉ አልባሲሆ ሃራ ሰገራት ወኮርእዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ የጸጉ
ለነገሥት ለአሕዛብ ወለባሕውርት ፍጹመ ንጉሠ ኮነ ነው አይሁድ ተካፈሉ አልባቲሁ ሐራሰ ገራት ወኰርዎ ርእሶ በህለት ረገዝዎ በኲናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ ፍጹመ ንጉሠ ፍጹመ ንጉሠ ወነነዎ አይሁድ ነንዎ አይሁድ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወኰርዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወኰርዎ ርእሶ በህለት ረገዝዎ ገቦሁ በኲናት ትንሣኤዎ ገብረ በሰንበት
ይጸጎ ለነገስ ለአሕዛብ ወለባውርድ ሰላም ይጸጎ ለነገስ ለአሕዛብ ወለባውርድ አርአየነ እግዚኦ ሃሌሉያ ፍጹም ሰላም ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ላይከልክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ኣብ ማእኸልና ይኹን። አሜን። አውደ ዓመትና ባርከልና ቀድሰልና። አምላኽና ተስፋ ኣለና እሞ ደቂ ተስፋ ምዃንና ተረዲእና ድማ ኣብ ዳግማይ ምጽአትካ ህይወትን ዕረፍትን ዘለዎ ትንሣኤ ንኽንትንስእ ሕጂ ካብ ሞት ግብሪ ናብ ሕያው ግብሪ ካብ ግብሪ ኃጢአት ናብ ግብሪ ጽድቂ ካብ ፍቓድና ድማ ብፍቓድካ ዝወስን መገዲ ሒዝና ክንሰጋገር ንስኻ ሓግዘና። ዝኩሉ ብዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። ሰላምካ ኣውጀልና ኣምላኽና። ኣብዛ ሰዓት እዚኣ ድማ ኣብ ስቓይ ኣብ ሕማም ኣብ ሓዘን ኣብ ስእነት ኣብ እህታ ኣብ ቤት ማእሰርቲ ኣብ ቁዘማ ዘለዉ ብዙሓት ኣለውሞን ኩሎም ቆላሕ በሎም። ኣምላኽና ስለ ኩሉ ተመስገን። ተባረኸት ተቐደሰት መዓልቲ ግበረልና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕልና ኸደንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹን። ኦ ምልተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ሽፍታዊ ሽረ ጊዜና አምላክን ሙዳን ኢየሱስ ክርስቶስ ካኒከ ካና ሰረ ኃጢአት ደምሳሲ አበሳ ወልዱ ለብሩ ከሳቴ ብርሃን አንተም አብየ ካናት ወይድ የቁናት ሮን ሳድጎ ጸናት በስምኩም ኩንፍታኖን ጻነ ይረሰንስ ክሏን ሰማያት ዚዮ ማህረን ክርስቶስ ተመልአ 12 ዚዮ ማህረን ክርስቶስ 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 ዚዮ ማህረን ክርስቶስ
زيو مهرنكسوس ديو مهرنكسوس ديو مهرنكسوس زيو مهرنكسوس ديو مهرنكسوس ديو مهرنكسوس كمون بنت اجزيتنا مريم مهرن كرسس مل 10 تخلتي بنت اجزيتنا مكسوس بنت اجزيتنا مكسوس بنت اجزيتنا مريم مكسوس بنت اجزيتنا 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 مريم مهرن በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደህና ሓዲርኩም ልዑለ ባህሪ ፈጣሪና ክሳብ ሰዓት ዝብዳህነ ሰላም ዓቂቡ በዚ ቅዱስ ዕለት ኣብዚ ቅዱስ ቦታ ንቅዱስ ዕላማ ንኣምልኾ ንጸሎት ንምህልላ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ኣብፅሓዮ ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስቲ ሰማያት የዋርሶም ኣብ መጽሓፍ ኢያሱ ምዕራፍ 1 ቁጽሪ 11 ሽዑ ኢያሱ ነቶም መኳንንቲ ህዝቢ ከምዚ ኢሉ ኣዘዞም ብማእከል ሰፈር ሕለፉ ነቲ ህዝቢ ድማ ነታ እግዚኣብሔር ኣምላኽኩም ምእንቲ ክትወርስዋ ንርስቲ ዝህበኩም ምድሪ ክትኣትዋስ ድሕሪ 3 መዓልቲ ነዚ ዮርዳኖስ እዚ ክትሳገሩ ኢኹም እሞ ስንቅኹም ኣዳልው ኢልኩም ኣዝዙ ስለ ቃላቱ እግዚአብሔር ዝተመስገነ ይኹን መጽሓፍ ኢያሱ ምዕራፍ 1 ቁጽሪ 11 ድሕሪ 3 መዓልቲ ነዚ ዮርዳኖስ እዚ ክትሳገሩ ኢኹም እሞ ስንቅኹም ኣዳልው ሎሚ ቅድስት ቤተ ክርስቲያንና ካብ ትንሳኤ ክሳብ ዳግማይ ትንሳኤ ክንዲ ሓንቲ መዓልቲ እያ ትቆፅረን ማለት እዩ ንነብሲ ወከፍከን ከዓ ስያሜ ሂባተን ኣላ ማለት እዩ ሎሚ ሶኒ ማኢዶት እዩ ዝበሃል ማለት እዩ እግዚኣብሔር ፈቃድ ይኹን ንሕና መዓልቲ ክንገብሮ ኣብ ኩሉ ቤተ ክርስቲያናት ናይ ዓድና ማእዶት ሶኒ ልክዕ ከም ሰንበት እዩ ዝቅደስ ማለት እዩ ማእዶት ማለት ምስግጋር ማለት እዩ ማእዶት ማለት ምስግጋር ካበይ ካብ ሞት ናብ ህይወት ከምኡ ኢና ክንብል ኣርፊድና ፋሲካ ብሂል ማኢዶት ብሂል በዘቦቱ ኣዶነ እሞት ውስተ ህይወት ፋሲካ ማለት ምስግጋር ማለት ምስግጋር ማለት ከዓ ካብ ሞት ናብ ህይወት
ድሕሪ 3 መዓልቲ ነዚ ዮርዳኖስ ክትሳገርዎ ኢኹም እሞ ስንቅኹም ኣዳልዉ። ስለ ቃላቱ እግዚአብሔር ዝተመስገነ ይኹን። እግዚአብሔር ምስግጋር ብዙሕ ኣላሚድዎም ንቀይሕ ባሕሪ ከም ግድግዳ ነቲ ማይ ከም ንግድግዳ ኣቂሙ ብንቁፅ ምድሪ ከሕልፎም ከሎ ኢድ ኣምላኽ ሪኦም እዮም። ግብፃውያን ፈርዖናውያን ከምኡ ክገብሩ ምስ ፈተኑ ብዘይ እምነት ድሕነት ስለዘየለ ከም ዝጠሓሉ ዕላማ እግዚአብሔር ካብ ግብፅ ምስ ወፁ ደቂ እስራኤል ካብ ግብፂ ናብታ ምድሪ ተስፋ ንእስራኤል 40 መዓልቲ እዩ ማለት ዝወስድ ንእግዚአብሔር ብዘይ ምእዛዞም ንእግዚአብሔር ብምትህልላኾም ግን ናይ 40 መዓልቲ 40 ዓመት ኮይኑ ማለት ሓንቲ መዓልቲ ክንደ ዓመት ገይረልኩም ኣለኹ ከምቲ ናይቲ ምድሪ ቅርፂ ብሲና ገይሮም ትኺሎም ብምዕራብ ወገን እዮም ንእስራኤል ከኣትው ነይሮም እግዚአብሔር ግን ከምኡ ኣይፈቀደን ስለዚ ተኻሊሎም በዚ ሕጂ እምባጎላን ዝበሃል ብኡ ገይሮም ብምብራቅ መፂኦም ባሕሪ ዮርዳኖስ ክሰግሩ ነይሮም ኣብኡ ክጥመቁ ነይሮም ኣብኡ ተጠሚቆም እዮም ንምድሪ ተስፋ ከኣትው ማለት ስለዚ እታ መልእኽቲ እንታይ ድሕሪ 3 መዓልቲ ነዚ ዮርዳኖስ ክትሳገሩ ኢኹም እሞ ስንቅኹም ኣዳልዉ ስለዚ ናብቲ ግዜ ኢያሱ ዝነበረ ኢና ክንምለስ ምስጢር ናይቲ ምስግጋር ብነብሲ ንሰጋገሮ ካብ ሞት ናብ ህይወት ካብ መርገም ናብ በረኸት ካብ ባርነት ናብ ሓርነት ካብ ምድራዊ ህይወት ናብ ሰማያዊ ህይወት ካብቲ ዝሓልፍ ናብቲ ዘይሓልፍ እንሰጋገረሉ ድሕሪ 3 መዓልቲ ነዚ ዮርዳኖስ ክትሳገርዎ ኢኹም እሞ ስንቅኹም ኣዳልዉ ሎሚ ሓደ ጀነራል ወይ ሓደ መናጀር ናይ ሓደ ትካል ነዚ ፓሲፊክ ኦሽን ክንሳገሮ ኢና እንድሕር ኢሉ ነቶም ተምሃሮ ወይ ነቶም ወተሃደራት ወይ ነቶም ሰራሕተኛታት ከምኡ ኢሉ እንተደኣ ሓቢርዎም እንታይ ኢልካ ካብ ኣእምሮኻ ትሓስብ ወይ ኣየር ኣዳልዩሎ ማለት እዩ ወይ ጃልባ ወይ መርከብ ወይ ዝኾነ መሰጋገር ኣሎ ማለት እዩ ሙሴ ኢያሱ ከምኡ ክብሎም ከሎ ግን ጃልባ ዝበሃል የለን ኣየር ዝበሃል የለን መርከብ ዝበሃል የለን ድሕሪ 3 መዓልቲ ዮርዳኖስ ክትሳገሩ ኢኹም ስለዚ እንታይ ግበሩ ስንቅኹም ኣዳልዉ እንታይ ዓይነት ስንቂ ኢያሱ ዝብሎም ዘሎ ስንቂ ናይ እምነት ስንቂ ናይ ተስፋ ስንቂ ናይ ትብዓት ስንቂ ክሳብ ንእምነት ህይወትካ ምምናን ማለት እዩ ድሕሪ 3 መዓልቲ ዮርዳኖስ ክትሳገሩ ኢኹም እሞ ስንቅኹም ኣዳልዉ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እንታይ ይኸድልዮም ሩባ ዮርዳኖስ ክትሳገሩ እተኮይኖም ታቦት ኪዳን ኣምላኽ ክህልዎም ኣለዎ ማለት ቀዳማይ ነቲ ታቦት ኪዳን ዝጾሩ ንጹሃት ካህናት ከዓ ክህልዎም ኣለዎ ማለት እዞም ካህናት እዚኣቶም ከዓ ንህይወቶም ንኣምላኽ ዘወፈዩ ክኾኑ ኣለዎም ማለት ምክንያቱ እቲ ሩባ ዮርዳኖስ ኣዝዩ ገፊሕ እዩ ተኺሎም እዮም ከኣቱ ሩባ ዮርዳኖስ ጠጠው ምስ በለ ይኮኑን ከኣቱ እቶም ካህናት ምስ ኣተው ብቲ ባሕሪ ጠጠው ክብል ማለት ስለዚ እቲ ውሕጅ እንተወሲድዎምን ብውሕጅ ክውሰዱውን ድልዋት እዮም ስለ ሕጊ እግዚአብሔር ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን እዛ መዓልቲ እዚኣ እንታይ ትበሃል እንታይ ትበሃል ኣይሰምዕን እየ ዘለኹ ማኢዶት ትበሃል ማለት ማኢዶት ማለት ከዓ ምስግጋር ማለት ምስግጋር ካበይ ካብ ሞት ናብ ህይወት ካብ ባርነት ናብ ሓርነት ካብ መርገም ናብ በረኸት ካብ ምድራዊ ህይወት ናብ ሰማያዊ ህይወት ስለዚ እንታይ ኢልዎም ኢያሱ ብመሪሕነት ኣምላኽ ካብኡ ይኮነን ነቶም ካህናት ተቀደሱ ኢልዎም እንታይ ግበሩ ስንቅኹም ቅድሚ 3 መዓልቲ ማለት ቅድሚ 3 መዓልቲ ስንቅኹም ኣዳልዉ ምክንያቱ ድሕሪ 3 መዓልቲ ነዚ ዮርዳኖስ ክንሳገሩ ኢና ኣቶም ካህናት ከዓ እቲ ታቦት ኪዳን ኣምላኽ ኣብ ርእስኹም ጸይርኩም ኣብቲ ዮርዳኖስ እተው ኢልዎም ኣብ እምነት ሕቶ የለን ባሕሪ ዮርዳኖስ እንተወሰደናኸ ተውሕጅ ተጣሓልናኸ ስድራናኸ ሓዳርናኸ ደቅና ዝበሃል የለን ምእዛዝ ስለ ቃላቱ እግዚአብሔር ዝተመስገነ ይኹን
ስለዚህ እንታይ ዝብል እቶም ንጹሃት ካህናት በቲ መሪሕነት ናይ መንፈስ ቅዱስ ብኢያሱ ዝተዋህቦም ነቲ ታቦት ኪዳን ኣምላኽ ሒዞም ትኺሎም ናብቲ ባሕሪ ዮርዳኖስ ኣትዮም ማለት እዩ። እቲ ቃል ኣምላኽ እንታይ ዝብል ኣእጋር እቶም ታቦት ኪዳን ኣምላኽ ዝጾሩ ካህናት ኣብቲ ማይ ዮርዳኖስ ምስ ተዓመ ባሕሪ ዮርዳኖስ ንኽልተ ወገን ደው በለ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ስለዚ እቶም ካህናት ልክዕ እቲ ኣብቲ ገምገም ዮርዳኖስ እዮም ጠጠው ዝብሉ ማለት እዩ። ሰብኡ ጥራይ ልዕሊ 600,000 ዝኾኑ ነብሳት ክሳብ ዝሓልፍ ኣብ ማእኸል እቲ ባሕሪ ታቦት ኣምላኽ ሒዞም ጠጠው ኢሎም ኣለዉ ማለት እቲ ኩሉ ምስ ሓለፈ ሽዑ እቶም ታቦት ካህናት ኪዳን ኣምላኽ ፀይሮም ዝነበሩ ካህናት ምስ ተሳገሩት ባሕሪ ዮርዳኖስ ከም ቀደሙ ክውሕዝ ጀሚሩ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ኣርእስትና እንታይ እዩ? ድሕሪ 3 መዓልቲ ዮርዳኖስ ክትሳገሩ ኢኹሞ እንታይ ግበሩ? ስንቅኹም ኣዳሉ። ስለ ቃላቱ እግዚአብሔር ዝተመስገነ ይኹን። ብዙሕ ግዜ ቦና ብመልአከ ሰላም ዝብልዋ ክርስቶስ ተንስኡ ንሕና ምስ ክርስቶስ እንተዘይተንስእና ትንሣኤ ክርስቶስ ንዓና ትርጉም የብሉን። ትንሣኤ ክርስቶስ ከም ዝተንስአ ሰይጣን ንፈልጥ ሊቃነ ካህናቱ ንፈልጥ እዮም። ኣይተንስአን ኣይበሉን። ተንስኡ ኢልኩም ኣይትዛረቡ ጥራዮም ኢሎም። ስለዚ ድሕሪ 3 መዓልቲ ዮርዳኖስ ክንሳገር ኢና። ብጃልባ ኣይኮነን ነዚ ውቅያኖስ ኢሉ ክልተ ውቅያኖስ ከቢብዎ ዝነብረሉ ዘለና ዓዲ ብምብራቕ ሓደ ውቅያኖስ ኣሎ፣ ብምዕራብ ከዓ ሓደ ውቅያኖስ ኣሎ ኢሉ ነዚ ውቅያኖስ ክንሰግሮ ኢና። ግን ብምንታይ ኣይኮነን? ብኣየር ኣይኮነን። ብምንታይ ኣይኮነን? ብጃልባውን ኣይኮነን፣ ብመርከቡን ኣይኮነን። ብእምነት ብኪዳን ታቦት ኪዳን ኣምላኽ ኢሉ ብትእዛዝ ኣምላኽ ብሕጊ እግዚአብሔር ኢና ንሳገሮ ኢሉ። ስለዚ ነዚ ምስ ሳገሮም ኢያሱ እግዚአብሔር ሞገስ ሂብዎ ነቲ 12 ነገድ ነቶም 11 ርስቲ ዘውረሶም ነስርሑ ክሳብ ዝፍጽም ክሳብ ንፀሓይ ጠጠው ኣቢሉ ርስቲ ንኩሎም ኣውሪሽዎም። ነቶም ነገድ ሌዊ ግን ርስተይ ናተዮም ስለ ዝበለ እግዚአብሔር ርስቲ ኣይተሃቦም። ንቤት ኣምላኽ የገልግሉ ካብቶም 11 ነገድ 10 ብዝወፅእ ከዓ ካብኡ ይምገቡ ይእለዩ፣ ንሳቶም ስድሮኦምን ኣገልግሎቶም ግን ኣብ ቤት እግዚአብሔር ጥራይ እዩ። ድሕሪ 3 መዓልቲ ነዚ ዮርዳኖስ እንታይ ክንገብሮ ኢና? ክንሰግሮ ኢና እሞ እንታይ ግበሩ? ስንቅኹም ኣዳሉ። ስለ ቃላት እግዚአብሔር ዝተመስገነ ይኹን። ነዚ ዓለም ዚ ክንሰግሮ ኢና፣ ነዚ መከራ ዚ ክንሰግሮ ኢና፣ ነዚ ህውከት ዚ ክንሰግሮ ኢና፣ ነዚ ፀበባ ዚ ክንሰግሮ ኢና። ብምንታይ? ብእምነት ብሓቂ ብንጽህና ብኪዳን ታቦት እግዚአብሔር። ስለዚ ከምቲ ንሳቶም ካብቲ ምድሪ ባርነት ካብቲ ምድረ በዳ ናይ 40 ዓመት ኮለል ምድሪ ርስቶም ኣትዮም ዓዶም ዝሓዙ ንሕና ከዓ ሰማያዊ ሃገርና ዘይትፈርስ ዘይትብስብስ ሃገር እንጽበየላ ብደም ጎይታ ዝተሰጋገርናሉ ዕለት ስለ ዝኾነ ነዚ ዕለት እዚ ቅድስት ቤተ ክርስቲያን ማኢዶት ኢሉ። ስለዚ ከም ተሰጋገርና ክንሓስብ ንክንሰጋገር ክንዳሎ ብዘይ መርከብ ዶ ባሕሪ ውቅያኖስ ዝስገር እዩ፣ ብዘይ ጃልባ ዶ ብዘይ ኣየር ዶ ከይንብል ተሰሪሑ ኢሉ። ታቦት ኪዳን ኣምላኽ እምነት፣ ጽንዓት፣ ተወፋይነት፣ ተበጃውነት ኣምላኽ ከዓ ንኹሉ ይሓልፎ እሞ ሎሚ ካብ ምድራዊ ህይወት ናብ ሰማያዊ ህይወት ካብ ሓላፍ ነገር ናብ ዘይሓልፍ ካብቲ በላይ ናብ ዘይበሊ ንሱ ክንሓስብ ኣብኡ ክንጸንዕ መሪሕነት መንፈስ ቅዱስ ከዓ ኩሉ ትናሓስቦ ክፍጸም ናይ እግዚአብሔር ቅዱስ ፍቃድ ይኹነልና። ብሩኽ ዕለተ ሰኒ ዕለተ ማእዶት ይግበረልና። ከምቲ ካብ ዓሚ ክሳብ ሰዓት ብድሓነ ሰላም ዓቂቡ ንዓመት ከም ዕለት ብየማነ ጸጋም ጋሪዱ ክሳብ ሰዓት ዘብጽሐና ንዓመታ ዝእዋን እዚ ኩሉ ብዓለምና ዘሎ ሽግር ተቐንጢጡ ብበረኸት ብሰላም ብፍቕሪ ብቅድስና ብንጽህና ከነብዕሎ ናይ እግዚአብሔር ቅዱስ ፍቃድ ይኹነልና። ንቃል እግዚአብሔር ብህድኣት ብኣንቃድዎ ብጥብኣት ስለተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም። ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን
ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ እቻ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ቆይቶት ልዑል ክርስቶስ ፈጣሪ ምስጋና ይብዛልካ በሰማይ በምድሪ እምነትና ልምጽና ባዕልኻ ርዳና መንፈስካ ብምላ ባርኽ ጉባኤና ወአቤ ወደ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ ወምድርን ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ በደመ ክርስቶስ ወምድርን ትገብር ፋሲካ ተሐጺባ በደመ ክርስቶስ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ወምድርን ትገብር ፋሲካ ወምድርን ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ
ተሐጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ ተሐጺባ በደመ ክርስቶስ እግዚአብሔር ኃይለ የፍቅረካ እግዚአብሔር ጽሐንበይ ዕርደይ መናገፍየይ አምላኸይ ዘሃድመሉ ጸጋይ ወልታይ ቀርኔ መድኃነይ እግዚአብሔር ኃይለይ የፍቅረካ እየ እግዚአብሔር ጽሐንበይ መናገፍየይ አምላኸይ ዘሃድመሉ ጸጋይ ወልታይ ቀርኔ መድኃነይ እግዚአብሔር ኃይለይ የፍቅረካ እየ እግዚአብሔር ጽሐንበይ ዕርደይ መናገፍየይ አምላኸይ ዘሃድመሉ ጸጋይ ወልታይ ቀርኔ መድኃነይ እግዚአብሔር ኃይለይ የፍቅረካ እየ እግዚአብሔር ጽሐንበይ ዕርደይ መናገፍየይ አምላኸይ ዘሃድመሉ ጸጋይ ወልታይ ቀርኔ መድኃነይ ነፍስ አምላክ የማቁባ አይዳወ የለልና ካምዕቐማ ጠይፈሲ ኣብ ቅድሚኻ ተደፊ ኣምላኽ ኣምልኸካ ንጉስ መንግሥትካ ነጽይ አምላክ የማቆባ አይላዊ የለልናኻ ከምቀማ ደይተንሲ ኣብ ቅድሚኻ ተደፊ አምላኽ ኢኻ ኣምልኸካ ንጉስ ኢኻ መንግሥትካ ነጽይ አምላክ የማቆባ አይላዊ የለልናኻ ከምቀማ ደይተንሲ ኣብ ቅድሚኻ ተደፊ አምላክ ኢኻ ኣምልኸካ ንጉስ ኢኻ መንግሥትካ መዝሙርና መዝሙር መላእክት ተቀበልካ አምላክና ተቀበለልና አውደ ዓመትና ባርከልና ቀድሰልና መገድና ዝቀንዓሉ ዓይነ ልብናና ዝመርሃሉ ሰማያውያን ምዃንና ተረዲእና ምስጋር ከም ዘሎ ፈሊጥና ድማ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢአት ናብ ግብሪ ጽድቂ እንትንስዓሉን እንሰጋገረሉን ትንሳኤ ግበረልና ተባረኸት ተቀደሰት መዓልቲ ግበረልና ኣብ ሕማም ዘለው ፈውስኻ ኣብ ሓዘን ዘለው ምጽንናዕኻ ጠምየም ጸሚኦም ዘለው በረኸትካ ተኣሲሮም ዘለው ምፍትሓኻ ኣብ ወፍሪ ዘለው ካብ ወፍሮም ድሓን ከተእትወልና ኣብ መገሻ ዘለው ካብ መገሾም ድሓት ክንመልሰልና ወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባሪካ ቀዲስካ ናትካ ክትገብረልና ናባኻ ነማዕቅቦም ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኣምየን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልና ከደንግል ይኽ ብስጋ ኾን ደንግል ይኽ ወደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ፍረከር ዝኹም ኦ ምልተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ
ሓጢኣትና ክሰርየልና ንፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክብርን ምስጋናና አምላኽ ይኮን። አሜን አሜን።